ተኸታተልትና ንሎሚ ቀሪብናዮ ዘለና መደብ ንብዙሓት ሰባት ዘገርም ምናልባት እውን ክትኣምኖ ዘጸግም ሓቂ እዩ። ብዛዕባ ስደት ክንሓስብ እንከለና መብዛሕትኡ እዋን ካብ ድኻታት ሃገራት ካብ ኩናትን ስእነትን ዝሃደሙ ሰባት እዮም ናብ ኣእምሮና ዝመፁ። ጀርመን ሓንቲ ካብተን ዓበይትን ሃብታማትን ንስደተኛታት ዕቑባ ዝህባ ዓባይ ሃገር እያ። ኮይኑ ግን ጀርመናውያን እውን ናብራ ኣይጠዓመናን ብምባል ካብ ሃገሮም ክስደዱ ምርጫታት ይወስዱ ኣለዉ። እወ ብልክዕ ሰሚዕኩም ኣለኹም፣ ስደት ጀርመናውያን። በብዓመቱ ኣማኢት ኣሽሓት ህርኩታት ምሁራንን ንፉዓትን ጀርመናውያን ነታ ዝተወልዱላን ዝዓበዩላን ምዕብልቲ ሃገሮም ሓዲጎም ናብ ዝተፈላለያ ሃገራት ዓለም ይስደዱ ኣለዉ። እዚ ጉዳይ ኣብዚ እዋን ኣብ ጀርመን ዓብዪ ኣቓልቦ ዝረኸበ ኣርእስቲ እዩ። ዜጋታት ጀርመን ስለምንታይ እዮም ነዛ ቁጠባዊ ሓይሊ ኣውሮጳ ዝኾነት ሃገሮም ሓዲጎም ዝኸዱ ዘለዉ? እቲ ቀንዲ ምኽንያት እንታይ እዩ? ናበይ ከ እዮም ዝኸዱ ዘለዉ? ኣብዚ መደብ ጠሊቕና ብምእታው ክንሪኦ ኢና። ቅድሚ ናብቶም ምኽንያታት ምእታውና ንገለ ካብቶም ብወግዒ ዝወፁ ጸብጻባት እንመልከት። ብመሰረት ናይ ጀርመን ፈደራላዊ ቤት ጽሕፈት ስታቲስቲክስ ዘውፅእ ሓበሬታ ኣብ ዓመት ካብ 180,000 ክሳብ 250,000 ዝኾኑ ጀርመናውያን ሃገሮም ሓዲጎም ይወፁ። እዚ ማለት ከዓ መዓልታዊ ኣማኢት ጀርመናውያን ሳንጣታቶም ሒዞም ኣብ መዕርፎ ነፈርቲ ይርከቡ ኣለዉ ማለት እዩ። እቲ ዘተሓሳስብ ነገር እቶም ዝስደዱ ዘለዉ ጀርመናውያን መብዛሕትኦም እቶም ቀዳማይ ወለዶታት ዘይኮኑ እንታይ ደኣ ካብ 20 ክሳብ 40 ዓመት ዕድመ ዘለዎም ናይ ላዕለዋይ ደረጃ ትምህርትን ፍልጠትን ዘለዎም ከም ኢንጂነራት፣ ሓካይም፣ ናይ አይቲ ሰብ ሞያን ክኢላታት ቁጠባን እዮም። እዚ ኩነታት እዚ ድማ ጀርመን ነቶም ዘዕበየቶምን ዘምሃረቶምን ክቡራን ሰብ ሞያ ዜጋታታ ብቐጻሊ ተጥፍእ ከም ዘላ ዘርኢ እዩ። ጀርመናውያን ሃገሮም ሓዲጎም ንኽወፁ ዘገድድዎም ዘለዉ 5 ዓበይቲ ምኽንያታት ብኸምዚ ዝስዕብ ክንሪኦም ንኽእል። ቀዳማይ እቲ ዘይተኣደነ ልዑል መጠን ግብሪ። ጀርመን ኣብ ዓለም ካብተን ዝለዓለ ግብሪ ዝኽፈለለን ሃገራት ሓንቲ እያ። ሓደ ንፉዕ ሰብ ሞያ ካብ ዝረኸቦ ወርሓዊ ደሞዝ ዳርጋ ፍርቁ ንግብሪ ናይ ጥዕና መድሕንን ውሕስነት ስራሕን ተባሂሉ ይቑረጽ። እዚ ድማ ሓደ ሰብ ተጋዲሉ ለይትን መዓልትን ሰሪሑ ክቕየር ንዝደሊ መንእሰይ ተስፋ ዘቑርጽ እዩ። ብዙሓት ሰብ ሞያ ስለምንታይ እየ ክንዚ ዝኣክል ረሃፀይ ንመንግስቲ ዘፍስስ ብምባል ትሑት ግብሪ ናብ ዘለወን ሃገራት ይስደዱ። ካልኣይ እቲ ዝተሓላለኸ መስርሕ ቢሮክራሲ። ጀርመን ብስርዓታትን ሕግታትን ፍጽምቲ ሃገር እያ። ኮይኑ ግን እዚ ስርዓት እዚ ሎሚ ከቢድ መወዳእታ ዘይብሉ ክጽወር ዘይክእል ወረቓቕቲ ወሊዱ ቢሮክራሲ ከም ዝዓቢ ገይሩ ኣሎ። ኣብዚ ናይ ዲጂታል ዘመን ጀርመን ገና ኣብ ብዙሕ ናይ መንግስቲ ኣብያተ ዕዮታታ ብወረቐትን ብፋክስን እያ እትሰርሕ። ሓድሽ ንግዲ ክትጅምር ወይ ቤት ክትሰርሕ ወይ እውን ዝኾነ ፍቓድ ከተውፅእ ኣዋርሕ ወይ ዓመታት ክወስደልካ ይኽእል። እቲ ዝተሓላለኸ ኣሰራርሓ ነቶም ብቕልጡፍ ክሰርሑን ክምዕብሉን ዝደልዩ መንእሰያት ነጋዶን መሃዝትን ከቢድ ሕማም ርእሲ ኮይንዎም ኣሎ። ሳልሳይ ክብሪ ወፃኢታት መነባብሮ። ኣብዞም ዝሓለፉ ዓመታት ናይ መነባብሮ ወፃኢታት ኣብ ጀርመን ብናህሪ ወሲኹ ኣሎ። ዋጋ ክራይ ኣባይቲ ኣብ ዓበይቲ ከተማታት ከም ሙኒክ፣ ፍራንክፈርት፣ በርሊንን ሃምቡርግን ሰማይ ዓሪጉ። ሓደ ተራ ሰራሕተኛ ይትረፍ ቤት ክዕድግ ክራይ ክኸፍል እኳ ይጽገም ኣሎ። ብተወሳኺ ዋጋ ኤሌክትሪክ፣ ጋዝን መግብን ኣዝዩ ስለ ዝወሰኸ እቲ ዝርከብ ደሞዝ ምስቲ ወፃኢታት ክመጣጠን ኣይከኣለን። ራብዓይ ኩነታት ኣየርን ደረጃ መነባብሮን። ንብዙሓት ጀርመናውያን ብፍላይ ድማ ነቶም ጥሮታ ዝወፁ እቲ ሓጋይ ሓፂር ክረምቲ ድማ ነዊሕን ጸልማትን ዝኾነሉ ናይ ጀርመን ኩነታት ኣየር የሰልችዎም እዩ። ስለዚ ጽቡቕ ሙቐት፣ ውዑይ ባሕርን ዝተረጋግአ ህይወትን ደልዮም ናብ ደቡባዊ ክፋል ኣውሮጳ ወይ ኤስያ ይስደዱ። ኣብኡ ዘሎ ናይ መነባብሮ ዋጋ ትሑት ስለ ዝኾነ እቲ ካብ ጀርመን ዝረኽብዎ ናይ ጥሮታ ገንዘብ ኣብተን ሃገራት ብምቾት ንኽነብሩ ይሕግዞም። ሓምሻይ ናይ ስራሕን ምዕባልን ዕድላት። ኣብ ከም ሕብራት መንግስታት ኣሜሪካ ዝኣመሰለ ሃገራት ንሓደ ሓድሽ ሓሳብ ወይ ናይ ቴክኖሎጂ ፈጠራ ዘለዎ ሰብ ዝወሃብ ደገፍን ዕድላትን ኣዝዩ ዓብዪ። ጀርመን ኣብ ገለገለ ናይ ቴክኖሎጂ ዓውድታት ንድሕሪት ትተርፍ ስለ ዘላ ሓያሎ ናይ ኮምፒተርን ሳይንስን ክኢላታት ዝለዓለ ደሞዝን ዝበለጸ ናይ ምርምር ዕድላትን ደልዮም ናብ ኣሜሪካን ሲሊከን ቫልን ይውሕዙ ኣለዉ። ጀርመናውያን ሃገሮም ሓዲጎም ክወፁ እንከለዉ ዝመርፅዋ ሃገር ዝተፈላለየ ምኽንያት ኣለዋ።
እተን ዝበለጸ 5 ሃገራት እዚአን እየን። ስዊዘርላንድ እታ ቁጽሪ 1 ምርጫ ጀርመናውያን እያ። ምክንያቱ ኣብ ስዊዝ ቋንቋ ጀርመን ስለ ዝዝረብ ናይ ቋንቋ ጸገም የብሎምን። ብተወሳኺ ኣብ ስዊዘርላንድ ዝወሃብ ደሞዝ ካብ ጀርመን ብዕጽፊ ይበልጽ፣ ግብሪ ድማ ኣዝዩ ትሑት እዩ። ተፈጥሮኣዊ ኣቀማምጣ እታ ሃገርን ስነ ስርዓትን እውን ብሉጽ እዩ። ኦስትሪያ ልክዕ ከም ስዊዘርላንድ ሓበራዊ ቋንቋን ባህልን ዘለዋ ኮይና ንኽለምድዋ ኣዝያ ቀላል እያ። ጽቡቕ ናይ ኣኽራናት ተፈጥሮን ህዱእ ህይወትን እውን ትቕርበሎም። ሕቡራት መንግስታት ኣሜሪካ ምርጫ ናይቶም ዓበይቲ ናይ ቢዝነስ ሓሳባት ዘለዎምን ዝለዓለ ደሞዝ ዝደልዩ ሓካይምን መሃንድሳትን እያ። ኣሜሪካ ነቲ ዓቕሞም ብገንዘብ ከተከሓሕስ እትኽእል ሃገር ስለ ዝኾነት ይብህግዋ። ስጳኛ ብፍላይ እተን ደሴታታ ጽቡቕ ፀሓይን ባሕርን ዘለወን ስለ ዝኾና መዕረፊ ጀርመናውያን ኮይነን ኣለዋ። ብዙሓት ካብ ርሑቕ ኮይኖም ብኢንተርነት ዝሰርሑ ወይ ዲጂታል ኖማድስ ወይ እውን ጥሮተኛታት ናብኡ ይውሕዙ። ታይላንድን ደቡብ ምብራቕ ኤስያን ንመዘናግዒ ጥራሕ ዘይኮነስ ንነዊሕ እዋን ንምንባር እውን ተፈታዊ ከባቢ እዩ። ጀርመናውያን ኣብ ጀርመን ዘላቶም ንእሽተይ ገንዘብ ኣብ ታይላንድ ከም ሰብ ጸጋ ኮይኖም ንኽነብሩ ይኽእሎም። እዚ ናይ ዜጋታት ስደት ንቁጠባን መጻእን ጀርመን ዓቢ ብድሆ እዩ ዝፈጥር ዘሎ። እዚ ተርእዮ እዚ ባዶነት ኣእምሮ ወይ ብሬን ድሬን ይበሃል። ጀርመን ብቢልዮናት ዝቝጸር ዩሮ ኣውፅያ ዘምሃረቶም ሰብ ሞያ ልክዕ ፍርያት ክህቡ ክጅምሩ እንከለዉ ሃገሮም ሓዲጎም ይኸዱ። እዚ ድማ ኣብ ሃገር ዘሎ ናይ ክኢላታት ሕፅረት ኣዝዩ ከም ዝጋደድ ይገብር። መንግስቲ ጀርመን ነዚ ንምዕጋት ንሕግታት ቢሮክራሲ ንምንካይ ናይ ዲጂታል ኣሰራርሓ ንምቅልጣፍን ይጽዕር እኳ እንተሃለወ እቲ ለውጢ ግን ውሕድ እዩ። ብዙሓት ዜጋታት ገና እቲ ግብሪ ይኸብዶም ኣሎ። እዚ